መሰረታዊ ዕላማ ናይዚ ሓፈሻዊ ፍልጠት ውድድር ተባሂሉ ሕጂ ከነካይዱ ኢልና ተኣኪብናሉ ዘለና ኣዳላዊ ናይቲ ሓፈሻዊ ፍልጠት ስታር ኢንተርቴይንመንት እዩ። ስታር ኢንተርቴይንመንት ድማ ኣብ ፍርያት ናይ ስነ ጥበብ ኣብዚ ዝርከቡ ስነ ጥበበኛታት ኮይኑ ኣብ ዝተፈላለየ ዓውዲ ናይ ስነ ጥበብ ዝተፈላለየ ኣበርክቶ ክገብር ዝፀንሐ ትካል እዩ። ሕጂ ካብኡ ወፂእካስ ቁርብ ትለይ ነቲ መንእሰይ ንእሽተይ ኣዝዩ ቀሊል ዝኾነ ሕቶታት ኣዳሊኻ ኣእምሮ ሪፍሬሽ ምግባር ዝብል ዕላማ ዝተበገሰ ነዚ ውድድር እዚ ብቀዲመ ዝጠቐስክዎ ስታር ኢንተርቴይንመንት ዝወደቡ ውድድር እዩ። ንቀዳማይ 20,000 ብር ሽልማት ኣለዎ። ካልኣይ ኮይኑ ዝዕወት ወይ ካልአይቲ ኮይና ዝዕወት 15,000 ብር ሽልማት ከውህብ እዩ። ሳልሳይ ኮይኑ ዝዕወት ወይ ሳልሰይቲ ኮይና ትዕወት ድማ 10,000 ግንዖ ክህልዎ እዩ። ብወግዒ ዝተገልፀ ውፅኢት ረፈረንደም ህዝቢ ኤርትራ ክንደይ ሚእታዊት እወ ንናፅነት ነይሩ። ቀዳማይ ዙርያ ሃገራዊ ኣገልግሎት መዓዝ ተኣውጁ? ሙሉእ መልሲ ፊልሞን ኣብ ግንባራት ደቀ ምሓረ ፅዕፅዕ ኩናት እናተኻየደ ከሎ ሰራዊት ደርግ ስዕረቱ ዘይተርፎ ምዃኑ ዝተገንዘበ መራሒ ኢትዮጵያ ነበር። ስልጣኑ ንኮሎኔል ተስፋየ ገብረኪዳን ኣረኪቡ ከም ዝሃደመ ኣብቲ እዋን ማዕከናት ዜና ኢትዮጵያ ኣቃሊልሐን ነይረን። እዚ ፍጻሜ እዚ መዓዝ ነይሩ? 4 ካሊት ኣለካ ልካ ሙሉእ መልሲ ኣጣበቕሉ። ድሕሪ ውፅኢት ረፈረንደም ንኤርትራ ከም ሃገር ብወግዒ ካብ ዝፈልጣ 4 ሃገራት 2 ጥቐስ። ምርጫ ይብልካ። ሱዳን ኣብ እዋን መግዛእቲ ጣልያን ኣብ ኣስመራ ኣብ ከባቢ ኮማሳራቶ ሓማሴን ተባሂሉ ኣብ ዝፍለጥ ቦታ ኣብ ልዕሊ ኢጣልያውያን ገዛእቲ ተቃውሞኦም ንምስማዕ ፈተነ ቅትለት ዝፈፀሙ ኤርትራውያን ጀጋኑ ኣስማቶም ተቐሲ። ሀ ኣብርሃ ደቦጭን ሞጎስ ኣስገዶምን፣ ለ ራእሲ ወልደ ሚካኤልን ደጊያት ማሕራይን፣ ሐ ደጊያት ባህተ ሓጎስን ዘርአይ ደረስን፣ መ ኩሎም መልሲ